سلام كبرات خاتلتي مدبين ميديا نحن معلت عرسنا خا ازي بتاعي نريو زلنا جزا خامت يوم دحر جزا خمس عطو كندي نورت جزا يوم دوصو نابسر كزلهو زلو بزو حدا جازتم زلومو اب حبشا هيك قدام كله ممهار كوننا لازم تعزلو مدبع السنين كتال اب كندا خمس فلت مبزحتنا فيسبوك ماركت بليس انت كمينا مزحو زبزحت نجوز نورتكا كاب فيسبوك ماركت بليس يو معناته بواقع حصر قال اي سكند هاند زغونه كومون ولا حدش برودكت برضعه واقع حتجوزه تمالي اب كالغاري زقاتمه اب زينا زقالحو مالتيو حسب عين سبيتن اتسبايا لابتوب جزيو يعريد شيء حيتن لابتوب سكند هاند ايكونا ግን ዋላ ብዙሆነ ይሁን ምክንያት ላፕቶፕ ሸይ ድመጽ ሰባሎ ዝሆነ ይገብር ካብ ኦንላይን ገዚኡ ንሱ አታዕራሪው ይድሸይት refurbished ይባል ጋዝ እጂ ስቲል እተን ላፕቶፕ ጽቡቅ ያንሰር ሓገ ለግን ኣብ ገዙ ኮይኑ ሰድ ሸይት ድኳን አይኮነም ትሽጠሉ ቦታ እጂ ጽቡቅ ነገር ናይ ሰብኣይ እዚ ኣብ ገዙ ካሜራ ኣሎ እቶም ኣብ ፌስቡክ ነታ ላፕቶፕ ይዕሪ ዛ ላፕቶፕ ዚኣ ትሸጣላትኒ ብክንዲ ዝዋጋ ኢሉ ኣብ ፌስቡክ ማርኬት ፕሌስ ዘርግሕዋ ፌስቡክ ማርኬት ፕሌስ ምዘርግሓኻ ኦኬ ኣበይ ንራኸብ is it available or ኣላደ ኣወ ኣበይ ንራኸብ ኦኬ ኣድራሻ ናይ ገዙ ይሰደሎ እዚ ተቀዳመይቲ ጌጋ ናይ ገዙ ድራሻ ምስዳርያ ዝሆነ የተፈልጦ ሰብ ንገዛኻ ክትዕድሞ ከለኻ እንታይ ዓይነት ሰብ እዩ እንታይ ጠባይ ኣለዎ ሰራቅ ድዩ ኣይትፈልጥን ኢኻ ሰብ ብዙሕ ጠባይ ደለዎ ድሕሪኡ ንገዙ ምስ ዓደሞም ዶም ሰባት እዚኦም ሓደ ካብ ማጻጽኦም ዊንተር ስለዝኾነ መብዛሕትኡ ሰብ ካብ ዝተሸፊኑ ተራእኸዮ ዳርጋ ኣይሰም በደካን ምክንያቱ ብሰንኪ ቁሪ ተሸፊኑ ክትብል ትኽእል ኢኻ እንተኾነ ዞም ክልተ መንእስያት ካብ ሰብ ዓይኖም ተሸፋፊኖም መፅኦም ኣብ ውሽጢ ገዛእትዮም እስከሪኤና ታላፕቶፕ ኣበየላ ብሎም ከይዱ የምፃ ታላፕቶፕ ይሪእዋ እሱ ከዓ እንታይ ኢሎም እወ ክፈትዋ ፈትንዋ ረኣይዋ ከም ይመስለኩም ገለገለ ይብሎም كم كل سب كشيت كل نبرسي تيست جيركا فتش كاو سريز بلكا انتو غنو زيوم كالا علامة نيرو كاتتا نابقال خطر متوي مسبالة سوبيتو خاوشت يعنيرا يزغل خاقات مكولو نساوشت يعنيرا سمعتو بير سبراي دبهالالو اب كانا دبس لزلو بير سبراي شياتي سوخا نعين حارسة سبراي تجير كالو حدا عين تخاي عورا كان قرب دقايق اتجانا ناتوخا بتعمي حيال لذي ولا بيرسبينا كبابي خان حد اسبريجروم كا بتعمي دعفنك هتستمسايت خلنا بن دبخا بقوم يوم دهدمو مالتي اذا بيرسبري لك انا بوصو سبريجروم نتوانا لابتوب شيكات لابتوب سبريم زغبورلو شو كوينو سامبيلو بقى قدمي زلو زخون خلعل كبل እንደገና ሃርሞ ጀምሩ ተላፕቶፕ ሒዞም ማክሰርቋ እቲ ሓደ ህርም መሰብሉ እትቃለሶም መጀመር ሃሪሞ ወጪ እቲ ካልኣይካ لابتوب حزوا تقدمي لابتوب حزوا وجه ادخل هيك كوي يخبل اتي وانا شقاطنا لابتوب حزوا اغرو مسحات عشان تكبل تا تليفون توركو شعو هارمون تشقاطي لابتوب هارموم يوصل ده حتى ذكرت سراي تليفونهم دورقات تغزا يذكر ما باخلو تليفون تشيك مسكبر تليفون يقلل يملس نافت غزا تليفون هلال تليفون قاعد مستعملسه ازي وانا لابتوب مسو حدا قلتن بحالو هم ساعه تبعيسو مالتي قلس ينيرو اما چرشو سبيتو تمص سبيت غازي شافل نايسنو شافل مكبري بوغيرا انا تقلست حوسو جيت وانا غزا شقات لابتوب سبيت خيتسيون سبيت خالي نتحري غرفو بزو كل قلس اب سي سي تي في كاميرا تقريصلو مورال نايز ستوري انتاي ممهار خاب ستوري انتاي نحن نزم نخل زغون ነገር ክሸጥ ተኾንካ ኣብ ገዛ ሃውን ከዕደምኒ ኣብጥቃኻ ዘሎ ኦፕን ዝኾነ ቦታ ክፍት ዝኾነ ኩሉ ክሪኤሉ ዝኽእል ሰብ ዘለዎ ፓብሊክ ቦታ ዝኾነ ሰብ ገዛ ከዕደምኒ ኩላትና ንብረት ንሸጥ እንዲና ኣድራሻ where is the address where is the location ክብልካ ከሎ ግን ጥቃኻ ዘሎ ዕብይ ዝበለ ቦታ ክፍት ዝበለ ቦታ ብርሃን ሸቐጥ ኩሉ ቁኑዕ ኣይምሰልኩም ኣብዚ ዓለም ዘሎ ሰብ ኩሉ ዝገዝእ ስካመር አሎ ኮኔሉ ስርሐይሉ ኮሙ ስርሐሉ በቃ ንምንታይ ትወልኒ ኮሙ ለሰብ ንኽሰርቕ ዝተዳለወ ንዑ ዕላሙ አንጊዩ ተስይስ በቃ ሎ ምንታይ ከደናገር ድብል ሰባል
ኣምላኽ ኣውፅኦም ዞም ሰብኣይን ሰበይትን መምሃሪ ኮይኖም ኣለው ብሂወት ወፅኦም እታ ላፕቶፕ ብዘይገድስ እንኳዕ ብሂወትና ወፃና ግን መምሃሪ ክኸውን ኢልና ኢና ኢሎም ንፖሊስ ምስ ሓበሩ እቲ ኩሉ ቪድዮ ኤቪደንስ ከዓ ናብ እንዳ ፖሊስ ምስ ኣቕረብዎ እንዳ ፖሊስ እዞ ካብ ሕጂ ንኔው ሰባት እንታይ ክትገብሩ ኣለኩም ብኸመይ ዳ ነብስኩም ክትድሕኑ ዝብል መልሲ ሂቦም ንሱ ከዓ እንታይ እዩ ኣብ ሓደ ጥቓ እንዳ ፖሊስ ስቴሽን ከድኩም እውን ትራንዛክሽን ክገብሩ ትኽእሉ ኢኹም እንዳ ፖሊስ ስቴሽን ሪያሊስቲክ ኣይኮነን ምክንያቱ ክቐርበኩም ኣይክእል ይኸውን ክርሕቕ ክእል ዝኾነ ክጋጥም ክእል እዩ ኦፕን ፓብሊክ ቦታ ግን ካብ ኩሉ ክርሕነኩም ክእል ሞላት ኣሎ ብዙሕ ኣሎ ኤኒዌይ እዛ ቪድዮ እዚኣ መምሃሪት ትኾነትና ናብ ኩሉ ህዝቢ መታን ክትበፅሕ ፕሊዝ ሼር በልዋ መብዛሕትኩም ኤርትራውያን ነዚ ንግዲ ዝጥቀሙሉ እዮም ኣነ ንባዕለይ ሓደ ካብቶም ፌስቡክ ማርኬት ፕሌስ ዝጥቀሙ ሰባት እየ ስለዚ ጥንቅቕ ንበል እታ ቪድዮ እዚኣ ኣስዕብ ኣቢለ ከምፃ ስለ ዝኾንኩ ተኸታተልዋ ፕሊዝ ግን ዝኾነ ዓይነት ከም ዘጋጠመኩም እንተዳ ኣለኹም ኮንኩም እውን ኣብቲ ኮመንት ፅሓፍዎ መምሃሪ ክኾነና ግድን ብሞት እውን ክስዕብ ክእል ነይሩ እዚ ሓንቲ ዘይትረብሕ ላፕቶፕ ኢልካ ሂወትካ ክሓልፍ ብጣዕሚ የሕዝን እዩ ቀፂለ እታ ቪድዮ ከስዕባ እያ And some frightening moments for a young married couple in Calgary attacked by two suspects in their own home under the pretense of buying a laptop that was posted on Facebook Marketplace. While things went south when one of the men pepper sprayed and attacked the husband. The bad guys escaped with the laptop, leaving the homeowner slightly shaken up. መቸም እዛ ቪድዮ እዚኣ መምሃሪ ኮይናትና ኣላ እዞም ሰብኣይን ሰበይትን ንኩልና ክምህሩ ኢሎም ይኾኑ እዛ ቪድዮ ዘርጊሖማ መብዛሕትኩም ዋላ ዘተጋጠመኩም ሕጂ ኩሉ ክእልኒ ኣብ እናትና ሕብረተሰብ ከምሳት ተጋጢሙ ከም ምስጢር ዝዕቀብ ብጣዕሚ ከዓ ሰብ ደይፈልጥ ድሓር መሰጋጠመ ብውሽጢ ደው ኢሎም ናይ ከም ዝገጢምን ይብልኻ ማለት ንሰብ ንክፈልጥ ዋላ ኦናኒመስ ኮንካ ሽምካ ከይጥቀስካ እቲ ሓበሬታ ምሕላፍ ግን ፅቡቅ እዩ ካልእ ትረፍ እቲ ብድሕሪኻ ዝመፅእ ሰብ ካብ ከምዚ ዓይነት ሽግር ክድሕን ይኽእል ቀፂለ ከምፃ ደልየ ዘለኹ ቪድዮ ከዓ ሓንቲ ኣዝያ ትገርም ማለት እዩ ኣብ ካናዳ ካብ ሓደ ቦታ ናብ ሓደ ቦታ ትንቀሳቀስ ከምኡ እውን ወላ ኣሜሪካ ይኸውን ካብ ንኣብነት ንብል ካብ ኬችነር ንኤድመንተን ተርኣ መፂኻ ብኣየር ተርኣ መፂኻ ኣብ ኤድመንተን ምስ መፅኻ መኪና ትካረ ካብ ኢንተርፕራይዝ ዝበሃሉ ካብ ዝኾነ ይኹን ካምፓኒታት እዞም መኪና ዝካርዩካ ዘሎ ካምፓኒ ክሬዲት ካርድ ካ ምስ ወሰዱ ክሬዲት ካርድ ካ ኢንሹራንስ ክሳብ ዝኾነ ፐርሰንቴጅ ካቨር ገብረልካ ናይ መኪና ማለት እዩ ኣለዎ ድዩ ገሌሎም ይሓትኻ ተዘይኮነ ናትና ካቨሬጅ ክንበካ ይብልካ ዝኾነ መኪና ተኻሪክ እንትፈልጡ ናይ ኢንሹራንስ ከመይ ይሰርሕ ትፈልጡ እዮም እቲ ክሬዲት ካርድ ካ ግን ሓንሳብ እንተዳ ፕሪሚየም ኮይኑ ወይ ኢንፊኒቲ ቪዛ ገለ ኣሽማት ኣለዎ ኣብ ገለ ቦታታት ካቨር ይገብረልካ እዛ ሰብ እዚኣ ከም ኤግዛምፕል ከም ኣብነት ሒዝያ ምፅእ ዘለኹ እቲ ክሬዲት ካርድ ኢንሹራንስ ኣለዎ ናይ መኪና እያ ትፈልጥ ስለዚ ኦኬ ኣነ መኪና ከጋርየ ዶጅ ዱራንጎ 2025 መኪና ሓዳሽ ማለት እዩ V6 ተኻርያ ትዝውራ ኣጋጣሚ ኣብ መገሻ ከላ ኣብ ካልጋሪ ከዓ ካብ እምኒ ካብ ፅርግያ ማለት እዩ ናብ ፊኒስትራ ይሃርማ እቲ ዊንድሺልድ ከዓ ልክ ካብ ማእከል ይነቅዕ ዊንድሺልድ ካብ ማእከል ምስ ነቕዐ ኦፍ ኮርስ ዊንድሺልድ ክፍሊት ብፍላይ ናይ ሓዳሽ መኪና ተኮይኑ ኣብ ላይዳር ዝበሃል ሰንሰር ስለ ዘለዎ ዳርጋ $1000 ትበፅሕ 500 ኣዝዩ ክቡር ይበሓፂሩ ኦይ ድሓን ኢንሹራንስ ኣለኒ ኢንሹራንስ ካቨር ገብረለይ ኢላ ነቶም ናብ ተኻርያትሎም ዝነበረት ምስ መለሰትሎም ኦኬ ኢንሹራንስ ክንድወሎም ኢሎም በቲ ክሬዲት ካርድ ናታ ገይሮም ነቶም ኢንሹራንስ ምስ ደወሎም እታ መኪና ኣሰስ ገይሮማ እንታይ ዋጋ ናይታ መኪና ዕዳ ናይቲ ዊንድሺልድ ክንደይ ኢሎም ኦኬ ናትክ መኪና ኢሎማ እዛ መኪና ተኻሪኻ ዝነበርኪ ልዕሊ $65,000 ስለ ስትመነት $75,000 ናይታ መኪና ዋጋ ዝትመን ካብቲ ማርኬት ዘሎ ማለት በቲ ኸይራቶ ዘላ ማይለጅ ኩሉ ሙሉ ኣውፅ ካልኩሌት ገይሮም ማለት እዩ ንሕና ክሳብ $65,000 ጠይና ካቨር ንገብረጊ እቲ ኮንትራት ናት ኮሚ ዝብል ኢሎም ካቨር ኣይንገበልክና ኢሎም እቲ ዝገርም ነገር ዝኾነ ሰብ ኣነ እውን ኣይፈጥኩን ነይረ እቲ ኮንትራት ካስ ክሳዕ ክንድዚ እታ መኪና ሳዕ ክንዲ ክትበፅሕ ኣለዋ እብል ከም ምዃኑ ብጣዕሚ ይገርም ስለዚ ክትሓቱ ኣለኩም እቶም ክሬዲት ካርድ ትጥቀሙ እሞ ከዓ መኪና ትካረዩ ክትካረዩ መደብ ዘለኩም ኣይተርፈኩም ኣብ ካናዳ ክሳብ ዘለኹም ወላ ኣሜሪካ ክሳብ ዘለኹም መኪና ምክራይ ከም ኖርማል ነገር እዩ ምክንያቱ ዘን መካይን ኣብዚ ሒዝኩም እንትንቀሳቀሱ ኣብዚ ዓዲ ኩልል ተብልዎ ኣለኹም መብዛሕትአን ንነዊሕ መገሻ ክኸዳ ዘይቅላ መካይን ምክንያቱ ብዙሕ ሰርቪስ ኣይትገብሩንኦም ሞስት ፒፕል ማለት ነው ኩልهم ሞስት ፒፕል ናብዚኣ ጥራሕኩም ተውፅዋ ትኽእሉ ነዊሕ ትኮላ ትኽእሉ ኢኹም ብፍላይ ካብዚ ናይ 3 መዓልቲ ድራይቭ ገለመለ ሴፍ ኣይኮነን ስለዚ ክትካረዩኹም ግድን እዚ ንዓኹም ክፀሉ ዝኽእል ነገር እዩ እቲ ትጥቀሙ ዘለኹም ክሬዲት ካርድ እንተዳኒ ኢንሹራንስ ካቨር ዝገብር ኮይኑ ክንደይ ፐርሰንቴጅ ክሳዕ ክንደይ $1000 መኪና ትትመኑ ካቨር ዝገብረን ምስቶም ክሬዲት ካርድ ሂቦምኩም ዘሎ ወይ ምስቲ ካቨር ዝገብርኩም ዘሎ ኢንሹራንስ ከመይ እዩ ፐርሰንቴጁ
ሕቶቱ ፍለጡ ተዘይኮነኻ ኤክስትራ ኢንሹራንስ ግዝኡ ካብቶም ኢንተርፕራይዝ ማለት ኦኬ ናይ ኢንሹራንስ ክንዝም ከፍልና ብላዕሊ በሉ ኦኬ እዚኣ መምሃሪ ክኮነትኩም ኢለ ዓፀባ ቢለ እዛ ቪድዮ ከቕርበ ድሕሪ መደብና ክንዓፅብ ኢና እንኳዕ ምሳይ ፀናሕኩም እብሩኽ መዓልቲ Ellen Economopoulos of Toronto took a road trip in Alberta with her children this past summer. She rented a vehicle, but unfortunately the windshield cracked after being hit by a piece of gravel. Economopoulos had car rental coverage through her credit card, but when she submitted a claim, it was denied because she was told the vehicle she rented was too expensive. I didn't know about that, and I was a little bit shocked because I said, well, at least I'm lucky that it was only a windshield. The insurance company, Global XL, said vehicles not covered are any vehicle with a manufacturer's suggested retail price, excluding all taxes, over $65,000 Canadian. The vehicle rented was a Dodge Durango RT 2025 with an MSRP of $73,695. As such, we are unable to cover any expenses in relation to your claim. Are we supposed to ask how much the car is worth? I don't know. Whose job is it to tell us that? My advice to anyone would be to read those provisions carefully. The Insurance Bureau of Canada says whether it's a credit card or your own auto insurance policy, there may be limits on the type and value of vehicles you're allowed to rent. You really need to check the policy. If you drive a Honda Civic and you pay a premium for a Honda Civic, it makes no sense to go and rent a Lamborghini with Honda Civic insurance.